ሰላም፣ ከመይ ትኾኑ ክቡራት ተኸታተልቲ ቴሌቪዥን ኣሰና? ንሎሚ 17 ለካቲት 2026 ዝተዳለዉ ዜናታት ሒዘልኩም ቀሪበ ኣለኹ። ብቀዳምነት ግን ነጥብታቶም። ክብርታት ለካቲት ዓቂብና ሰላማውን ፖለቲካውን ቃልስና ነሐይል ክብል ህዝባዊ ወያነ ሓርነት ትግራይ ዘውፅኦ መግለጺ። ኣብ ልዕሊ ኤርትራን ትግራይን ወራር ንምውላዕ ብዝሒ ዘለዎ ሰራዊትን ኣጽዋርን ናብ ኣንፈት ሰሜን ከግዕዝ ዝረአ ዘሎ ስርዓት ብልጽግና ካብ ዕጡቓት ሓይልታት ፋኖን ኦነግን ከቢድ መጥቃዕቲ ይፍነወሉ ከም ዘሎ። ጉጅለ ምጽራይ ሓበሬታ ቢቢሲ ዝኾነ ቢቢሲ ቨሪፋይ ኣብ ማእከላይ ምብራቕ ብፍላይ ኣብ ጥቓ ኢራን ዝጠናኸር ዘሎ ወተሃደራዊ ሓይሊ ኣሜሪካ ብቀረባ ክከታተሎ ድሕሪ ምጽናሕ ዘውፅኦ ሓበሬታ። ከምኡ እውን ወግዓዊ ምብጻሕ ከካይድ ትጽቢት ክግበረሉ ዝጸንሐ ፕረዚደንት ቱርኪ ናብ ኣዲስ ኣበባ ምእታዎ ዝብሉን ካልኦትን ዜናታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጸኒሕኩም ክትከታተሉ ብኽብሪ ይዕድም። ክብርታት ለካቲት ዓቂብና ሰላማውን ፖለቲካውን ቃልስና ነሐይል ክብል ህዝባዊ ወያነ ሓርነት ትግራይ ብምኽንያት መበል 51 ዓመት በዓል ለካቲት ኣብ ዘውፅኦ መግለጺ ኣፍሊጦም። ህዝቢ ትግራይ ንዘበናት ብመቑሕ ገዛእቲ ተቐይዱ ብሔራውን ደርባውን ዕብለላን ጭቆናን ይበጽሖ ነይሩ ዝበለ እቲ መግለጺ፣ ነቲ ኣብ ልዕሊ ህዝቢ ትግራይ ተዳዕኒኑ ዝነበረ ኩለ መድያዊ ወፅዓ ንምቕንጣጥ ዓሊሞም ውሑዳት ርሑቕ ኣመትቲ ደቂ ትግራይ ቅድሚ 51 ዓመት ማለት እውን ብ1967 ዓመተ ምህረት ኣብዛ ታሪኻዊትን ወርቃዊትን ዕለት 11 ለካቲት ናብ በረኻ ደደቢት ብምውፃእ ዕጥቃዊ ቃልሲ ንምጅማሮም ዘበስር ሽግ ሓርነት ወሊዖም ኢሎም። ህዝባዊ ዕላማ ዝተሓንገጡ ውሱናት ተጋደልቲ ትግራይ ጽባሕ ኣእላፍ ከም ዝኾኑ ካብ ልቢ ብምእማን ንዘጋጥምዎም ጸገማትን ማሕለኻታትን ብመስተንክራዊ ጽንዓት እናሰገሩን ህዝቢ ትግራይ ኣብ ጎኖም እናዕሰሉን ብብዝሒ ሰራዊትን ዕጥቁን ካብ ኣፍሪቃ ኣብ ቅድሚት ምዝስራዕ ግዙፍ ሓይሊ ጸላኢ ገጢሞም መጉዳእትን ክቡር መስዋእትነትን ከፊሎም ንፋሽስታዊ ስርዓት ደርግ ሓምሽሾም ዓወት ዓቲሮም። ህዝባዊ ወያነ ሓርነት ትግራይ ዝተወደበ ቃልሲ ጀሚሩ ኣብ ከይዲ ንዝገጠምዎ ማእለያ ዘይብሎም ፈተነታት ብልኡም ጽንዓትን ብልሓትን እናሰገረ ዕላማታቱ ንህዝቢ እናስረጸን ምልኣተ ህዝቢ ኣብ ጎኑ እናዕሰለን 11 ለካቲት ዝተወልዐ ቃልሲ ብዓወት ንኽዛዘም መሪሕ ግደ ኣበርኪቶም። ነዊሕን መሪርን ዕጥቃዊ ቃልሲ 17 ዓመታት ህዝቢ ትግራይ ካብ ህወሓት ነጺልካ ምርኣይ ዓለም ንዝመስከረሉ ጉሁድ ሓቂ ዋጋ ካብ ዘይምሃብ ሓሊፉ ካልእ ትርጉም የብሉን ክህልዎ እውን ኣይክእልን እዩ ክብል እውን ህወሓት ኣተሓሳሲቦም። ስለዚ 11 ለካቲት ኣካል ድሙቕ ታሪኽ ህዝቢ ትግራይ ስለ ዝኾነት ኩሉ ትግራዋይ ከዘንትዋን ከብዕላን ይግባእ ኢሉ። ዝኾነ ይኹን ሓሳባውን ፖለቲካውን እምነት ኣፈላላይ ዋላ ይሃሉ ኣብ ዙርያ ጽምብል 11 ለካቲት ግን ሓበራዊ ኩርዓትን ክብርን ክስምዓና ኣለዎም። እቲ ምንታይሲ ናይ ሓሳብን ፖለቲካን ኣፈላላይ ምህላው ውፅኢት ፍረ ቃልሲ ለካቲት ምዃኑ ክዝንጋዕ ስለ ዘይብሉ እዩ ክብል እውን ገሊጾም። ን11 ለካቲት ግቡእ ክብሪ ዘይምሃብ ኮነ ብሽም 11 ለካቲት ጉድለታትካን ድኽመታትካን ክትሽፍን ምፍታን ንህዝቢ ትግራይ ዘይምጥኑን ዘይጠቕሙን ስለ ዝኾኑ ነዚኦምን ከምዚኦምን ዝበሉ ብምእራም ንታሪኽናን ክብርናን ብዝምጥን መልክዑ ከነኽብሮ ይግባእ ኢሉ። ህዝቢ ትግራይ ብዘካየዶ መሪር ተጋድሎን ብዝኸፈሎ መስዋእትን ዘብዒ ድሕረትን ድኽነትን ንዝነበረ ስርዓት ደርግ ብምውጋድ ኣብ መንጎ ብሔር ብሔረሰባትን ህዝብታትን ዝረአ ዝነበረ ሌላን ጉሌላን ክመዓራረ እውን ክኢሉ እዮም። ኣብዛ ሃገር ሰላም፣ ልምዓት፣ መዓርነት ብሔር ብሔረሰባትን ህዝብታትን ንኽረጋገጽ፣ ስርዓት ዴሞክራሲ ክህነጽን ሰናይ ምምሕዳር ክዓስልን ህዝቢ ትግራይ ኣሽሓት ርሑቕ ኣመትቲ መላምል ደቁ ከፊሉ እዮም። ይኹን እምበር ካብ ዝሓለፉ ሓሙሽተ ሽዱሽተ ዓመታት ንነጀው ነቲ ብቃልስና ዝረኸብናዮ ሰላም ክዝረግን ፌደራላዊ ስርዓትና ድማ ኣብ ሓደጋ ክወድቕን ክኢሉ እዮም። ልፍንታውያን ሓይልታት ኣብ ልዕሊ ህዝቢ ትግራይን ተጋሩን ብዝፈጸምዎ ቁሉዕ ወራርን ዘርኢ ምጽናትን ኣብ ዝለዓለ ብራኸ በጺሑ ዝነበረ ጉዕዞ ምዕባለ ክኹለፍን ንድሕሪት ክኽበስን ክኢሎም። ህዝቢ ትግራይ ግን በብመዋእሉ ንዝገጠምዎ ጸገማትን ኣብ ልዕሊኡ ዝተኣወጀ ጀኖሳይዳዊ ኲናትን ሳላ መሪር ተጋድሎን ክቡር መስዋእትነቱን ካብ ጽንተት ወጺኡ ናብ ሰላማውን ፖለቲካውን ሓዱሽ ናይ ቃልሲ ምዕራፍ ዝተሰጋገረሉን ብኻልእ ገጽ ድማ ንህዝባዊ መኸተ መበገሲ ዝኾኑ ዕላማታትና መሊኦም ኣብ ዘይተመለሱሉ ግዜ ኮይንና ኢና መበል 51 ዓመት ዝኽሪ ምጅማር ዝተወደበ ብረታዊ ቃልሲ ህዝቢ ትግራይ ነኽብር ዘለና ኢሉ። ብሄራዊ ሓድነትና ንምውሓስ መሰል ርእሰ ውሳነና ብዝብል መሪሕ ሓሳብ ነኽብሮ ዘለና መበል 51 ዓመት ዝኽሪ 11 ለካቲት ኣብዚ እዋን የጋጥሙና ዘለዉ ዝተሓላለኹ ፈተነታት እናመከትና መሰረታዊ ሕቶታት ህዝቢ ትግራይ ግቡእ ግብረ መልሲ ንክረኽቦ ሕጂ እውን ከምቲ ናይ ትማሊ ሓድነትና ኣስጢምና ብምርብራብ ኣብ ልዕልና ንዝመጽእ ዝኾነ ይኹን በደልን ወጽዓን ዘይንቕበል ምዃንና ብሽም 11 ለካቲት ነረጋግጽ። ኣብዚ ሕጂ እዋን ኣቲናዮ ዘለና ሓዱሽ ምዕራፍ ቃልሲ ብውነ ተረዲእና ግዝኣታዊ ሓድነት ትግራይ ምውሓስ፣ ወረርቲ ሓይልታት ካብ መሬት ትግራይ ክወጹ ምግባር፣ ዝተመዛበሉን ዝተሰደዱን ወገናትና ናብ መረበቶም ምምላስ፣ ብሓፈሻ ውዕል ፕሪቶርያ ብዝተማልአ መንገዲ ንኽትግበርን ሕገ መንግስታዊ መሰል ህዝቢ ትግራይ ናብ ንቡር ንክምለስን ግደ ኩሎም ኣብ ውሽጢ ዓድን ወጻእን ዝርከቡ ተጋሩ ዕዙዝ ስለ ዝኾነ፣ ሓጺናዊ ሓድነትናን ናህሪ ቃልስናን ብምዕቃብ ኣቲናዮ ዘለና ሰላማውን ፖለቲካውን ቃልሲ ንምዕዋት ኣብዛ ክብርቲ ዕለት ቃል ኪዳንና ከነሐድስ ይግባእ ኢሉ። ብሄራዊ ሓድነትና ንምውሓስ መሰል ርእሰ ውሳነና፣ ክብርን ሞጎስን ንጀጋኑ ሰማእታትና። ቢሮ ጉዳያት ኮሙኒኬሽን ትግራይ፣ መቐለ። ስርዓት ብልጽግና ብዙሓት ካብቶም ኣብ ከባቢታት ክልል ኦሮምያ ተዋፊሮም ዝጸንሑ ሰራዊቱ ናብ ኣንፈት ሰሜን ኣብ ዘንቀሳቕሰሉ ዘሎ እዋን፣ ሰራዊት ምንቅስቓስ ግንባር ሓርነት ኦሮሞ ብዙሓት ከባቢታት ክቆጻጸር ጀሚሩ ከም ዘሎ ተገሊጾም። ብመሰረት ካብቲ ክልል ዝወጹ ዘለዉ ሓበሬታታት፣ እግሪ እግሪ ምልቃቕ ሰራዊት ምክልኻል እታ ሃገር ተኸቲሉ መጥቃዕትታቱ ዘሐየለ ሰራዊት ግንባር ሓርነት ኦሮሞ፣ ኣብ ከባቢታት ኣዋሳን ሞጆን ኣገደስቲ ቦታታት ብምቁጽጻር፣ ካብ ወተሃደራዊ መዕርፎ ነፈርቲ ቢሾፍቱ ርሑቕ ኣብ ዘይኮነ ከባቢታት እውን ተራእዩ ከም ዘሎ እቲ ሓበሬታ ኣረዲኦም። ካብዚ ብተወሳኺ፣ ኣንጻርቲ ዘመናዊ ኣጽዋራት ተጠቒሙ ኣብ ልዕሊ ገዛእ ህዝቡን ትሕተ ቅርጹን ህልቂትን ዕንወትን ዝፍጽም ዘሎ ስርዓት ብልጽግና ኲናት ገጢሙ ዝርከብ ፋኖ እውን መጥቃዕትታቱ ኣሐይሉ ከም ዘሎ እዩ ዝሕበር። ኣብ ዝሓለፈ ሰሙን ንከተማ ደብረ ታቦርን ካልኦት ኣገደስቲ ስትራቴጂያውያን ከባቢታትን ተቋጻጺሩ ምንባሩ ዝተሓበረ እዚ ዕጡቕ ሓይሊ፣ ኣንጻር ስርዓት ብልጽግና ምስ ዝኾኑ ካልኦት ሓይልታት ተናቢቡ ክቃለስ ጀሚሩ ከም ዘሎ እውን ምንጭታት ይጠቕሱ። ወግዓዊ ምብጻሕ ከካይድ ትጽቢት ክግበረሉ ዝጸንሐ ፕረዚደንት ቱርኪ ናብ ኣዲስ ኣበባ ከም ዘቕንዐ ተገሊጾም። እቲ ብኣቡዳቢ ኣቢሉ ናብ ኣዲስ ኣበባ ከቕንዕ መደብ ዝነበሮ መራሒ ቱርኪ፣ እቲ ናይ ትማሊ ሰኑይ ናይ ኢማራት መገሽኡ ሰሪዙ'ዩ ናብ ኢትዮጵያ ኣቕኒዑ ዘሎ። በዚ መሰረት ድማ ሎሚ ካብ ከተማ ኢስታንቡል ተበጊሱ ምስ ቀዳማይ ሚኒስትር ኣብይ ኣሕመድ ዝርከቦም ሰበ ስልጣን ኢትዮጵያ ክዘራረብ ምዃኑ ተፈሊጡ ኣሎ። ምስ ኢትዮጵያ ጥቡቕ ዝምድና ዘለዋ ቱርኪ ኣብ ዝሓለፉ ዓመታት ኣብ ኤውሮጳ፣ ኣፍሪቃ፣ ማእከላይ ምብራቕን ደቡባዊ ምብራቕ ኤስያን ዘይነዓቕ ተሰማዕነት ረኺባ እያ። ኣብ ዞባ ቀርኒ ኣፍሪቃ እናገደደ ዝኸይድ ዘሎ ወጥሪ ኣቓልቦ ሃገራት ምዕራብን ማእከላይ ምብራቕን ኣብ ዝስሕበሉ ዘሎ እዋን እዩ ኤርዶጋን ነቲ ምብጻሕ ዘካይድ ዘሎ። ቱርኪ ብፍላይ ምስ ሶማልያ ሓያል ቁጠባውን ጸጥታውን ርክብ መስሪታ ከም ዘላ ዝፍለጥ ኮይኑ፣ ብሰንኪ ጉዳይ ሶማሊላንድ ኣብ መንጎ ኣዲስ ኣበባን ሞቓዲሾን ዲፕሎማስያዊ ወጥሪ ድሕሪ ምፍጣሩ፣ ኣንካራ ነቲ ምትፍናን ንምህዳእ ወሳኒ ግደ ከም ዝተጻወተት ይዝከር። ቱርኪ ምስ ኢትዮጵያ እውን ቀሊል ዘይኮነ ወተሃደራውን ቁጠባውን ርክብ ከም ዘለዋ እዩ ዝግለጽ። ኤርዶጋን ብሰኑይ ናብ ኢማራት ክበጽሕ ኣቐዲሙ ዝተወጠነ መደብ ከም ዝነበረ ዝፍለጥ ኮይኑ፣ ብሰንኪ ሕማም መራሒ ሕቡራት ኢማራት ዓረብ ከም ዝተቋረጸ መንግስቲ ቱርኪ ሓቢሩ ነይሩ። እንተኾነ ጸኒሑ ነቲ ሓበሬታ ኣልይዎ እዩ። ኣብ ክንድኡ ድማ እቲ ርክብ ብቴሌፎን ከም ዝተገብረ ኣምሲሉ ዝገልጽ ሓበሬታ ዘርጊሑ። ክልቲኦም መራሕቲ ኣብይን ኤርዶጋንን ንግዚኡ ብንጹር ዘይተገልጸ ስምምዓት ድሕሪ ምፍርራሞም ጋዜጣዊ መብርሂ ክህቡ ምዃኖም እውን ኣገልግሎት ዜና ቱርኪ ኣናዶሉ ጠቒሱ ኣሎ። ኣብ ዝሓለፈ ዓመታት ቱርኪ ኣብ ጎረባብታን ኣብቲ ዝሰፍሐ ዞባን ዘለዉ ስሙር ዝምድናታት ዘይብሎም ሓይልታት ክትሽምግል ጸኒሓ እያ። ንሶማሊላንድ ኣፍልጦ ከውህብ ይኽእል እዩ ዝተባህለ ኣብ መንጎ ኣዲስ ኣበባን ሃርጌሳን ድሕሪ ዝተፈረመ ስምምዕ ምስ ሶማልያን ኢትዮጵያን ዝተፈጥረ ወጥሪ ብሽምግልና ቱርኪ እዩ ተፈቲሑ። ቱርኪ ኣብ መንጎ ሰበ ስልጣን ኢትዮጵያን ሶማልያን ቀጥታዊ ዘይኮነ ኣኼባታት እውን ኣአንጊዳ ነይራ እያ። ኢራን ብሰንኪ ተካይዶ መደብ ኒኩለርን ኣብ ቀረባ ኣብ ልዕሊ ሰልፈኛታት ብዝወሰደቶ ስጎምትን ኣብ ልዕሊኣ ጸቕጢ ክትገብር ዝጸንሐት ኣሜሪካ ኣብዚ እዋን ገዘፍቲ መራክብ ውግእ ኣብ ዙርያ ኢራን ተስፍር ኣላ። ጉጅለ ምጽራይ ሓበሬታ ቢቢሲ ዝኾነ ቢቢሲ ቨሪፋይ ኣብ ማእከላይ ምብራቕ ብፍላይ ከኣ ኣብ ጥቓ ኢራን ንዝጠናኸር ዘሎ ወተሃደራዊ ሓይሊ ኣሜሪካ ብቐረባ ክከታተሎ ምጽንሑ ኣፍሊጡ። ሰበ ስልጣን ኣሜሪካን ኢራንን ካልኣይ ዙርያ ዝርርብ ንምክያድ ሎሚ ሰሉስ ኣብ ስዊዘርላንድ ክራኸቡ ምዃኖም እዩ ዝግለጽ ዘሎ። ኢራን እቲ ኣኼባ ኣብ ኒኩለሳዊ ፕሮግራምን ኣሜሪካን ዘንበረቶ ቁጠባዊ እገዳ ንምልዓልን ዘተኮረ ምዃኑ ክትገልጽ እንከላ፣ ዋሽንግተን ግና ኣቐዲማ ኣብ ካልኦት ጉዳያት እውን ክትዘራረብ ከም ትደሊ ኣመልኪታ ነይራ እያ። ኣሜሪካ ሰለስተ ኣዕነውቲ መጥቃዕቲ ሚሳይል ዝመርሓ F-35 ዝዓይነተን ነፈርቲ ውግእ ሓዊሱ 90 ነፈርቲ፣ ከምኡ እውን 5680 ሰራሕተኛታት ዝጸዓነት መርከብ ኣብርሃም ሊንከን ኣብ መወዳእታ ወርሒ ጥሪ ናብ ዞባ ወሽመጥ ከም ዝተዋፈረት እኳ እንተተገልጸ፣ ክሳብ ሕጂ ግን ኣብ ምስሊ ሳተላይት ኣይተራእየትን። ኣሜሪካ እታ ካልኣይቲ ዝዓበየት ነፈርቲ ትስከም መርከብ ኲናት ዓለምና ዝኾነት USS ጀራልድ R ፎርድ ናብ ማእከላይ ምብራቕ ከም ዝሰደደትን ኣብ ውሽጢ ዝቕጽሉ ሰለስተ ሰሙናት ናብቲ ዞባ ክትበጽሕ ከም ትኽእልን ይግለጽ እዩ። ምምጻእ ኣብርሃም ሊንከን ነቲ ኣብ ዝሓለፈ ሒደት ሰሙናት ኣብ ማእከላይ ምብራቕ ዝረአ ዘሎ ምጽጋዕ ወተሃደራዊ ሓይሊ ኣሜሪካ ዝውስኽ ኮይኑ፣ ቢቢሲ ቨሪፋይ ኣብቲ ዞባ ወሰኽ ኣዕነውቲ መራክብ ውግእን ነፈርቲ ውግእን ኣሜሪካ ምህላወን ኣረጋጊጸ ኢሉ። ቢቢሲ ቨሪፋይ ብብዝሒ ቦታ መራክብ ንምፍላይ ካብ ዝውዕልን ዩሮፕያን ሰንቲነል 2 ካብ ዝተባህለ ንህዝቢ ወግዓዊ ዝኾነ ሳተላይት ዝተረኽበ ምስልታት ብምጥቃም ብዝገበሮ ምጽራይ፣ ነፈርቲ ትጽዕን መርከብ ኣብርሃም ሊንከን ኣብ ባሕሪ ዓረብ ካብ ገማግም ባሕሪ ኦማን ኣስታት 240 ኪሎ ሜተር ርሒቓ ከም ትርከብ ኣረጋጊጹ። እታ መርከብ ኣብ ጥሪ ናብቲ ዞባ ከም ዝኣተወት እውን ካብ ዝግለጽ ንደሓር ኣይተራእየትን ጸኒሓ ኢሉ። እንተኾነ ሽፋን ሳተላይት ድሩት ዝኾነሉ ክፉት ባሕሪ ክትሰግር ምጽንሓ ጠቒሱ። ሕጂ ኣብ ማእከላይ ምብራቕ ዝርከባ 12 መራክብ ኣሜሪካ ብሳተላይት ምስሊ ተኸታቲለየን ኣለኹ ዝበለ ቢቢሲ ቨሪፋይ፣ ኣብርሃም ሊንከን ዝተባህለት መርከብ ምስ ሰለስተ ኣርሊ በርክ ዝዓይነተን ኣዕነውቲ መራክብ ብምዃን ጉጅለ መጥቃዕቲ ፈጢራ ከም ዘላ፣ እዚአን ክልተ ናይ ነዊሕ ርሕቀት መጥቃዕቲ ሚሳይል ክፍጽማ ዝኽእላ ኣዕነውቲ መራክብ ሓዊሰን ኣብ ጥቓ ገማግም ባሕሪ ንውግእ ዝውዕላ ሰለስተ ፍሉያት መራክብ ኣብዚ እዋንዚ ኣብ ወሽመጥ ዓረብ ኣብ መደበር ሓይሊ ባሕሪ ባሕሬን ተቐሚጠን ይርከባ ኢሉ። ካልኦት ክልተ ኣዕነውቲ ነፈርቲ ኣብ ምብራቓዊ ማእከላይ ባሕሪ ኣብ ጥቓ መደበር ኣሜሪካ ሱዳ በይ፣ ሓንቲ ተወሳኺት ድማ ኣብ ቀይሕ ባሕሪ ተራእየን ኣለዋ ኢሉ። ኣብቲ ዞባ ኣብ ዮርዳኖስ ኣብ ዝርከብ ወተሃደራዊ መዓስከር መዋፍቕ ሳልቲ ዓስኪረን ዝርከባ F-15ን EA-18 ዝዓይነተን ነፈርቲ ውግእ፣ ከምኡ እውን ካብ ኣሜሪካን ኤውሮጳን ናብ ማእከላይ ምብራቕ ገጸን ዝጓዓዛ ጸዓንቲ ነፈርትን ነዳዲ ዝመልኣ መራክብን ክውስኻ ዝረኣናሉ ምንቅስቓስ ክንከታተል ክኢልና ኣለና ክብል እውን ቢቢሲ ቨሪፋይ ኣብ ዘውጽኦ ሓበሬታ ጠቒሱ።